ዓዲ ጀጋኑ። ኣብዛ ቅርጺ ኸለልዮም እቶም ዝቐደሙ። ዓደይ ዓዲ ጀጋኑ። ኣብዛ ቅርጺ ኸለልዮም እቶም ዝቐደሙ። መደብ ትምህርቲ ስነ ምግባርን ጸረ ግዕዝይናን። ሳባ ዝቑጸር ካብ ዓዱ ንኸብዱ ሕልፊ ዝመረጸ። እዚ ኣብ ምዕማቕ ስነ ምግባርን ምክልኻል ግዕዝይናን ኣትኲሩ፣ ኮሚሽን ስነ ምግባርን ጸረ ግዕዝይናን ምስ ድምፂ ወያነ ትግራይ ብምትሕብባር ኩሉ ግዜ በዚ ሰዓት እዚ ዝቃላሕ ሰሙናዊ መደብ እዩ። ልዕሊ ኩሉ ትግራይ ንቐድም፣ ትግራይ ትዓቢ፣ ትግራይ ትቐድም። መደብ ትምህርቲ ስነ ምግባርን ጸረ ግዕዝይናን። ዓደይ ዓዲ ጀጋኑ፣ ኣብዛ ቅርጺ ኸለልዮም እቶም ዝቐደሙ። ዓደይ ዓዲ ጀጋኑ፣ ኣብዛ ቅርጺ ኸለልዮም እቶም ዝቐደሙ። ሰላምታና ብማዕበል ኣየር ይብጻሕኩም ክቡራትን ክቡራንን ተኸታተልቲ ሰሙናዊ መደብ ትምህርቲ ስነ ምግባርን ጸረ ግዕዝይናን። ብምትሕብባር ድምፂ ወያነ ትግራይ ምስ ኮሚሽን ስነ ምግባርን ጸረ ግዕዝይናን ክልል ትግራይ ዝቐርብ ምድላውና ጀሚሩ ኣሎ። ብምስንዳእ ኮሚሽን ስነ ምግባርን ጸረ ግዕዝይናን ብምቕራብ ገብረ ህይወት ኣብርሃ ሓቢርናኩም ኣለና። ሰናይ ግዜ ምክትታል። ብላዕን ዘይግባእ ጥቕምን ዝተቐበለ ውልቀ ሰብ ብማእሰርትን ገንዘብን ተቐጺዑ። ዝኸበርኩምን ዝኸበርክን ተኸታተልቲ መደብና፣ ኮሚሽን ስነ ምግባርን ጸረ ግዕዝይናን ክልል ትግራይ ኣብ መደብ ግዕዝይና ብዓይኒ ሕጊ ኣብ ዝተፈላለየ እዋን ገበን ግዕዝይና ናይ ዝፈጸሙ ገበነኛታት ዝፈጸምዎ ገበንን ዝተዋህቦም ቅጽዓትን ዝድህስስ ትሕዝቶ እናቐረብናልኩም ከም ዝመጻና ዝዝከር እዩ። ንሎሚ እውን ኣብ ወረዳ ጉለመኸዳ ከተማ ፋጺ ኣባል ፖሊስ ክልል ትግራይ ዝኾነ ፖሊስ ብዝፈጸሞ ብላዕን ዘይግባእ ጥቕሚ ምቕባልን ገበን ተጠርጢሩ ተኸሲሱ። ብመሰረት ናይ ፌደራል ገበን ግዕዝይና ኣዋጅ ቁጽሪ 881/2007 ዓንቀጽ 10 ብላዕ ወይ ድማ ጉቦ ምቕባል ማለት ዝኾነ ሰራሕተኛ መንግስቲ ወይ ህዝባዊ ትካል ብሓላፍነቱ ወይ ግቡእ ስርሑ ምፍጻም ዘይግብኦ ንምፍጻም ወይ ምፍጻም ዝግብኦ ንዘይምፍጻም ብቐጥታ ኮነ ብተዘዋዋሪ ንባዕሉ ወይ ንኻሊእ ሰብ ረብሓ ክወሃብ ዝሓተተ፣ ዝተቐበለ ወይ ናይ ተስፋ ቃል ዝተቐበለ እንተኾይኑ ከከም ኩነታቱ ብገበን ግዕዝይና ይሕተት። እምበኣርከስ ዝኸበርኩምን ዝኸበርክንን ተኸታተልቲ መደብና ምስ ብላዕን ዘይግባእ ጥቕሚ ምቕባልን ዝተተሓሓዘ ሓደ መዝገብ ሒዝናልኩም ቀሪብና ኣለና። ደጊምና ንኽትከታተሉና ንዕድም። ከሳሲ ዓቃብ ሕጊ ኮሚሽን ስነ ምግባርን ጸረ ግዕዝይናን ዞባ ምብራቕ። ተኸሳሲ ተጋዳላይ ሓጎስ ረዳኢ ኣብርሃም፣ ዕድመ 23፣ ደረጃ ትምህርቲ ዲፕሎማ፣ ስራሕ ፖሊስ፣ ኣድራሻ ወረዳ ጉለመኸዳ ከተማ ፋጺ። ቀዳማይ ክሲ ዓይነት ገበን ብናይ ፌደራል ገበን ግዕዝይና ኣዋጅ ቁጽሪ 881/2007 ዓንቀጽ 10 ንኡስ ዓንቀጽ 1 ብምትሕልላፍ ዝተፈጸመ ብላዕ ወይ ድማ ምቕባል ጉቦ። ዝርዝር ገበን ተኸሳሲ ኣብ ወረዳ ጉለመኸዳ ከተማ ፋጺ ፍሉይ ቦታ ኬላ ፍተሻ ኣባል ፖሊስ ትግራይ ኮይኑ እንትሰርሕ ብሓላፍነቱ ወይ ብስራሕ ግቡኡ ክፍጽሞ ዘይግባእ ብምፍጻምን ብላዕ ብምቕባልን ንኤርትራ ንብረት ክሓልፍ ኮነ ኢሉ ሓሲቡ ኣብ ወርሒ ለካቲት ዕለቱ ብንጹር ኣብ ዘይተፈልጠ ክሳብ 27 ለካቲት 2015 ዓመተ ምህረት ኣብ ዘሎ ግዘ ካብ ሓደ መንነቱ ዘይተፈልጠ ኣብ ውሽጢ ባጃጅ ሰለስተ ዓሸና ወይ መሸማዕ በርበረ ዝጸዓነ ካብ ኣንፈት ዓዲግራት ንኤርትራ ኣብ ፍተሻ ኬላ ከተማ ፋጺ ዝሓዞ ውልቀ ሰብ 1000 ቅርሺ ብላዕ ተቐቢሉ ዝሓዞ ሰለስተ ዓሸና ማለት እውን ከሻ በርበረ ንኤርትራ ክሓልፍ ብምግባሩ ብዝፈጸሞ ብላዕ ምቕባል ገበን ተጠርጢሩ ክሲ ተመስሪትሉ። ካልኣይ ክሲ ብናይ ፌደራል ገበን ግዕዝይና ኣዋጅ ቁጽሪ 881/2007 ዓንቀጽ 9 ንኡስ ዓንቀጽ 1 ሀን ለን ዝተደንገገ ብምትሕልላፍ ስልጣን ብዘይ ኣግባብ ምጥቃም ገበን። ዝርዝር ገበን ተኸሳሲ ኣባል ፖሊስ ትግራይ ኮይኑ ኣብ ወረዳ ጉለመኸዳ ከተማ ፋጺ ፍሉይ ቦታ መፈተሺ ኬላ ብሓለዋ ጸጥታን ፈተሻ ኬላን ተመዲቡ እንትሰርሕ ስልጣኑ ብዘይ ኣግባብ ተጠቒሙ ዘይግባእ ጥቕሚ ክረክብ ኮነ ኢሉ ሓሲቡ ኣብ ወርሒ ለካቲት 2015 ዓመተ ምህረት ዕለቱ ብንጹር ኣብ ዘይተፈልጠ ክሳብ ዕለት 27 መጋቢት 2015 ዓመተ ምህረት ኣብ ዘሎ ግዘ ካብ ሃገረ ኤርትራ ዶብ ሓሊፎም ሃዲሞም ናብ ናብ ትግራይ ከተማ ፋፂ ዝኣተዉ መንነቶም ዘይተፈለጡ ሰለስተ ኤርትራውያን ተኸሳሲ ብዝሰርሐሉ መፈተሽ ኬላ ገይሮም ናብ ከተማ ዓዲግራት ክሓልፉ ዝመፁ ዝምልከቶ ኣካል ጸጥታ ክርከቦምን ኣሕሊፉ ክንዲ ምስዳድ ካብ ነፍሲ ወከፎም ኣብ ጅብኦም ካብ ዝነበረ 3,000 ቅርሺ ብድምር 9,000 ቅርሺ ስልጣኑ ተጠቒሙ ኣሕዲጉ ንውልቀ ጥቕሙ ብምውዓሉን እዞም ኤርትራውያን ምስ ከዱ እቲ ዝሕደጎም ገንዘብ ብምትሓዙን ተኸሳሲ ብዝፈጸሞ ስልጣን ብዘይ ኣግባብ ምጥቃም ገበን ተጠርጢሩ ተኸሲሱ። ብገበን መቕፅዒ ሕጊ ስነ ስርዓት ቁፅሪ 113 እዝባር 1 ንኻልኣይ ክሲ ዝቐረበ መማረፂ ዓይነት ገበን ብናይ ፌደራል ገበን ግዕዝይና ኣዋጅ ቁፅሪ 881 እዝባር 2007 ዓንቀጽ 11 ንኡስ ዓንቀጽ 1 ዝተደንገገ ብምትሕልላፍ ዘይግባእ ጥቕሚ ምቕባል ገበን። ዝርዝር ገበን ተኸሳሲ ኣባል ፖሊስ ትግራይ ኮይኑ ኣብ ወረዳ ጉለ መኸዳ ከተማ ፋፂ ፍሉይ ቦታ መፈተሺ ኬላ ብሓለዋ ጸጥታን ፈተሻ ኬላን ተመዲቡ እንትሰርሕ ብዝተዋህቦ ሓላፍነት መሰረት ክፍጽሞ ዝግባእ ተግባር ንምፍጻም ዘይግባእ ጥቕሚ ንባዕሉ ክረክብ ሓሲቡ ኣብ ወርሒ ለካቲት 2015 ዓመተ ምህረት ዕለቱ ብንጹር ኣብ ዘይተፈልጠ ክሳብ 27 ለካቲት 2016 ዓመተ ምህረት ኣብ ዘሎ ግዜ ካብ ሃገር ኤርትራ ዶብ ሓሊፎም ሃዲሞም ናብ ትግራይ ወረዳ ጉለ መኸዳ ከተማ ፋፂ ዝኣተዉ መንነቶም ዘይተፈለጡ ሰለስተ ኤርትራውያን ተኸሳሲ ብዝሰርሐሉ መፈተሽ ኬላ ሓሊፎም ምስ ኣተዉ ዝምልከቶ ኣካል ጸጥታ ክርከቦምን ክሓልፉን ክንዲ ምግባር ካብ ነፍሲ ወከፍ እቶም ኤርትራውያን 3,000 ቅርሺ ብድምር 9,000 ቅርሺ ንባዕሉ ጥቕሚ ተቐቢሉ መፈተሽ ኬላ ሓሊፎም ክኸዱ ድሕሪ ምግባሩ እቲ ዝሃብዎ ገንዘብ ብምትሓዙ ተኸሳሲ ብዝፈጸሞ ዘይግባእ ጥቕሚ ምቕባል ገበን ተጠርጢሩ ተኸሲሱ። ተኸሳሲ ብዓቃብ ሕጊ ኮሚሽን ስነ ምግባርን ጸረ ግዕዝይናን ዞባ ምብራቕ ዝቐረበሉ ናይ ሰብን ሰነድን መረዳእታ ተኸላኺሉ ክረትዕ ስለ ዘይከኣለ ጥፋተኛ ተባሂሉ። በዚ መሰረት ማእኸላይ ቤት ፍርዲ ዞባ ምብራቕ ምድብ መጋባእያ ዓዲግራት 1 ታሕሳስ 2016 ዓመተ ምህረት ኣብ ዝወዓሎ ምድብ መጋባእያ ተኸሳሲ ተጋዳላይ ሓጎስ ረዳኢ ብ2 ዓመትን 3 ወርሕን ማእሰርትን 1,000 ቅርሺ ናይ ገንዘብ መቕጻዕትን ንኽቕጻዕ ብኤግዚቢት ዝተተሓዘ ገንዘብ 10,000 ቅርሺ ድማ ናብ መንግስቲ ኣታዊ ክኸውን ተወሲንዎም። ብኸቢድ እምነት ምጉዳል ዝተኸሰሰ ውልቀ ሰብ ብገበን እስራት ተቐጺዑ። ከሳሲ ዓቃብ ሕጊ ኮሚሽን ስነ ምግባርን ጸረ ግዕዝይናን ዞባ ምብራቕ። ተኸሳሲ ሃለቃ ገብረስላሴ ገብሩ ተወላይ፣ ዕድመ 40፣ ደረጃ ትምህርቲ ሻምናይ፣ ስራሕ ተሓዝ ገንዘብ፣ ኣድራሻ ወረዳ ኣጽቢ ወንበርታ ጣብያ ዔራ ቁሸት ዓዲ ሸዲ። ዓይነት ገበን ገበናት ግዕዝይና ንምሕጋግ ዝወፀ ናይ ፌደራል ኣዋጅ ቁፅሪ 881 እዝባር 2007 ዓንቀጽ 31 ንኡስ ዓንቀጽ 2 ብምትሕልላፍ ዝተፈጸመ ከቢድ ምጉዳል እምነት ገበን። ዝርዝር ገበን ተኸሳሲ ኣብ ወረዳ ኣጽቢ ወንበርታ ጣብያ ዔራ ናይ ገስገስቲ ዕቋርን ልቓሕን ሕብረት ስራሕ ማሕበር ገንዘብ ተሓዚ ኮይኑ እንትሰርሕ ዘይግብኦ ረብሓ ንምርካብን ኣብ ልዕሊ እታ ማሕበር ጉድኣት ንምብጻሕን ሓሲቡ ካብ ዕለት 20 ሚያዝያ 2008 ዓመተ ምህረት ክሳብ ዕለት 30 ሰነ 2008 ዓመተ ምህረት ካብ ዝኣከቦ ናይ ወርሒ ግንቦትን ሰነን 2008 ሽይጣት መዳባርያ ማለት እውን ዘመናዊ ድኹዒ ጠቕላላ ብኢዱ ብኩበን ተሸይጡ ኣታዊ ኮይኑ ካብ ዝተረኸበ 1,196,339.93 ሳንቲምን እቲ 942,425 ቅርሽን 27 ሳንቲምን ኣታዊ ገይሩ እቲ ዝተረፈ 253,914 ቅርሽን 66 ሳንቲምን ኣጉዲሉ ብምርካቡ ብዝፈጸሞ ከቢድ እምነት ምጉዳል ገበን ተጠርጢሩ ተኸሲሱ። ተኸሳሲ ብዓቃቢ ሕጊ ኮሚሽን ስነ ምግባርን ጸረ ግዕዝይናን ዞባ ምብራቕ ዝቐረበሉ ናይ ሰነድን መረዳእታን ተኸላኺሉ ክረትዕ ስለ ዘይከኣለ ጥፋተኛ ተባሂሉ። በዚ መሰረት ማእኸላይ ቤት ፍርዲ ዞባ ምብራቕ ምድብ መጋባእያ ውቕሮ 6 ጥሪ 2016 ዓመተ ምህረት ኣብ ዝወዓሎ ምድብ መጋባእያ ተኸሳሲ ሃለቃ ገብረስላሴ ገብሩ ተወላይ ብ14 ዓመት ጽኑዕ ማእሰርትን 80,000 ቅርሺ ናይ ገንዘብ መቕጻዕትን ክቕጻዕ ተወሲኑሉ። ዝኸበርኩምን ዝኸበርክንን ተኸታተልቲ መደብና፣ ዘይናቱ ዝደልስ ከም ሳእኒ ይበሊ እዩ እሞ፣ ገበን ፈጺምካ ካብ ተሓታትነት ምምላጥ ስለ ዘይከኣል፣ ገበን ግዕዝይና ካብ ምፍጻም ንቆጠብ መልእኽትና እዩ። ኣብ ዝቕጽል ሰሙን ብኻልእ ትሕዝቶ ክሳብ ንራኸብ፣ ሰናይ ቅነ። ዓደይ ዓዲ ጀጋኑ፣ ኣብ ዘቕርፂ ኸለልዮም እቶም ዝቐደሙ። ዓደይ ዓዲ ጀጋኑ፣ ኣብ ዘቕርፂ ኸለልዮም እቶም ዝቐደሙ። ዝቐደሙ። መደብ ትምህርቲ ስነ ምግባርን ጸረ ግዕዝይናን። ሳባ ዝቑጸ ካብ ዓዱ ንኸብዱ ሕልፊ ዝመረጸ። እዚ ኣብ ምዕማቕ ስነ ምግባርን ምክልኻል ግዕዝይናን ኣትኲሩ ኮሚሽን ስነ ምግባርን ጸረ ግዕዝይናን ምስ ድምፂ ወያነ ትግራይ ብምትሕብባር ኩሉ ግዜ በዚ ሰዓት ዝቃላሕ ሰሙናዊ መደብ እዩ። ልዕሊ ኩሉ ትግራይ ንቐድም፣ ትግራይ ትዓቢ፣ ትግራይ ትቐድም። መደብ ትምህርቲ ስነ ምግባርን ጸረ ግዕዝይናን። ዓደየ ዓዲ ጀጋኑ፣ ኣብዛ ቁርፂ ኸለልዮም እዞም ዝቐደሙ። ዓደየ ዓዲ ጀጋኑ።